بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር أملاخ مسكلاتكم يخون حزب كريستيان كما ياللكم كما وعيلكم عن እግዚአብሔር مسكن كبري صباح مدهاني عالم كريستوس لعل እግዚአብሔር أملاخنا كساب ساعة زياء تقوم استنفاس لزعدلنا بسأجاس لزعقبنا كبرن مسكنان أملكون وداسين ذا العالم نعوئي كبو كمون ولادي أملاك نقدسة قدسان سيوان مساقيتنا كبرن مسكنان يبسحيا كمون نخلهم قدسان ككم معاركم እግዚአብሔር أملاخنا بزهاو مساقان قال كدانن كبرن مسكنان نعوم يخون آمين. سنكسار مسكرم 4 سنكسار دسمع زنبب فقرقويتا أبلبو يعنبب እንኳዕና ብነቢ ቅዱስ ኢያሱን ናብ ቅዱስ ዮሐንስ ወንጌላዊን ዓመታዊ በዓል በሰላም አብጽሐና አብጽሐኩም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አባ መቃርስ ሊቀ ጳጳሳት መስከረም 4 በዛዕለት ቅዱስ አቦ ናይ እስክንድርያ ሊቀ ጳጳሳት አባ መቃርስ ዓረፈ። ንሱ ድማ ምስ አቦታት ሊቃነ ጳጳሳት ዝተቆጽረ እዩ። እዚ አቦ ካብ ንእስነቱ ጀሚሩ ብገድሊ ዝተጸመደ ኮነ። ናይ ምንኩስና ልብሲ ክለብስ ምስ ዝፈተወ ድማ ናብ ገዳመ አስቄጥስ ከደ። ኣብኡ ድማ ኣብ ናይ መጀመርታ አቦ ኣብ ናይ አባ መቃርስ ቤተ ክርስቲያን መነኮሰ። ኣብ ምንኩስና ኮይኑ ድማ ዓብይ ተጋድሎ ተጋደለ። ንሱ ድማ ኩሉ ግዜ መጽሓፍቲ ዘንብብን ትርጓሜኦም ዘረድእን ስለዝኾነ ብትርፋቱ ስራሕ ልዕል ኣብ ዝበለ ጊዜ ቅሽና ተሾመ። ቅድሚኡ ዝነበረ ሊቀ ጳጳሳት አባ ሚካኤል ኣብ ዝዓረፈ ጊዜ ድማ ኤጲስቆጶሳት ናብ ገዳም አስቄጥስ ከዱ። ምስኦም ድማ ሃይማኖቶም ዝቐንዐ ብዙሓት ፈላጣት ካህናት ነበሩ። ኣብ ገዳመ አስቄጥስ ምስ ዝነበሩ ዓበይቲ መነኮሳት አኼባ ገይሮም ነዛ ዝኸበረት ሹመት ዝግባእ ሰብ እንዳመርመሩ መዓልትታት ተቐመጡ። ድሕሪኡ ዝሓሸ ነዛ ዝኸበረት ሹመት ዝግባእ ንኣባ መቃርስ ረኺቦም ሊቀ ጵጵስና ምእንቲ ክሸምዎ ኩሎም ብሓንቲ ምኽሪ ተሰማምዑ። ስለ ትርፋቱን ስለ ተጋድልኡን ኣብ ገዳመ አስቄጥስ ዝነብሩ ብዙሓት መነኮሳት ምስክር ስለ ዝኾኑ ሒዞሞ ምእንቲ ክኸዱ ብዘይፍቓዱ ሒዞም ኣሰርዎ። ንሱ ግን ከምዚ እንዳበለ ይበኪ ነበረ። ኣነ ነዛ ዝኸበረት ሹመት ዘይግባእ እየ። ኣደይ ክልተ ሰብኡት ተመርዕያ ስለ ዝነበረት ነዚ ዝበለ ምእንቲ ክገድፍዎ እምበር ኣደኡ ግን ብሓደ ሰብኣይ ጥራይ እያ ዝነበረት። ካልእ ዘይትፈልጥ ንጽህቲ ከም ዝኾነት ስለኣ ብዙሓት ምስክር ኮይኖም እዮም። ስለዚ ድማ ነዚ ዝተዛረቦ ምኽንያት ኣይተቐበልዎን። ድሕሪኡ ናብ እስክንድርያ ወሲዶም ሊቀ ጵጵስና ሸምዎ። ድሕሪኡ ድማ ናብ ምስር ኣውፂኦም ኣብ መዓልቃ እትርከብ ኣብ ናይ ኣምላኽ ዝወለለት ቅድስት ድንግል ማርያም ቤተ ክርስቲያን ናይ ሹመት ደብዳቤ ብዮናኒ ብቅብጥ ብዓረብ ቋንቋ ተነበበት። ድሕሪኡ ኣብ ናይ ሹመት ወርሓት ጽቡቕ ስራሕ ትሩፋትን ተጋድሎኡን ኣብዚሑ ዝሰርሕ ኮነ። ኩሉ ግዜ ድማ ንህዝቡ ንእግዚአብሔር ምእንቲ ክፈርሑ ይምህሮም፣ ስለ ድሕነት ነፍሶም ድማ ይግስጾም ነበረ። ኣብ ናይ ሹመቱ ወርሓት ድማ ካብ ናይ ባዕሉ ካብ ዝግብኦ ካብ ግብሩ ንቤተ ክርስቲያን ይህብ፣ ንድኻታትን ንዝተሸገሩን ይምጽውት እምበር ካብ ናይ ቤተ ክርስቲያን ገንዘብ ሓንቲ እኳ ኣይወስድን ነበረ። ኣብ ሹመቱ 27 ዓመታት ነቢሩ ንእግዚአብሔር ድማ ኣገልጊሉ ደስ ኣቢልዎ ብሰላም ብፍቕሪ ከሎ ዓረፈ። ንእግዚአብሔር ኣምላኽና ምስጋና ይኹኖ። ንዓና ድማ በዞም ለማዓንቲ ዝውዕሉ ቅዱሳን ጸሎት ይምሓረና አሜን። ቅዱስ ኢያሱ ነቢ ወመስፍን። እዚ ቅዱስ ዝተወልደ ኣብ ምድረ ግብፂ ኣብ ባርነት ካብ ዝነበሩ እስራኤላውያን ክኸውን ከሎ ዝቐደመ ስሙ ኣውሴ ይበሃል። ኣብቲ ዘመን እግዚአብሔር ንህዝቡ ድሕሪ 215 ዓመታት ካብ ባርነት ከውፅኦም ዝተቃረበሉ ስለ ዝኾነ ሊቀ ነቢያት ሙሴ ካብ ምድያም ምስ ተመልሰ ካብ ዝመረጾም ተኸተልቱ ቀንዲ ቅዱስ ኢያሱ ነበረ። እስራኤል ካብ ባርነት ክወፁ ከለዉ ሙሴ ወዲ 80 ዓመት ኢያሱ ድማ ወዲ 40 ዓመት ነበረ።
أتم هزبجن تررت لبي سلازنبرو ن4 معلتي استحسب اللهم من قدي 4 عمت كم زخون جبرو بزي كيزي قدوس إياسو كاب ممهرو كاب موسين كاب هزبون أي تفلين نأوسي إياسو إلو مس زغير اللموسي كخون إنكالله بفقاد እግዚአብሔር እዩ ኢያሱ ማለት መድኃኒት ማለት እዩ ነዚ ድማ ምኽንያት ኣሎ ንግዚኡ ንአማሌቃውያን ስዒሩ ንህዝቡ አድሒኑ ምድረ ርስቲ ስለ ዘውረሰ እዩ ካልኣይ ድማ ፍጻሜኡ ግን ንናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ምሳሌ ንኽኸውን እዩ ቅዱስ ኢያሱ ኣብ በረኻ ን4 ዘመናት ንእግዚአብሔር አምልኾ ንሊቀ ነቢያት ተኣዘዞ ኣገልገሎ ንእስራኤል ድማ ናይ ጾር ሓለቓ ኮይኑ ካብ ናይ ኣህዛብ ኢድ ኣድሓኖም በዚ ብእግዚአብሔርን ብህዝቡን ሞገስ ረኸበ ቅዱስ ሙሴ ኣብ ደብረ ናባው ኣብ ዘዕረፈ ጊዜ ህዝቡን ካህናትን ታቦተ ጽዮንን ተረኽበ ኣብዚ ጊዜ ዕድሚኡ ናብ 80 ይቃረብ ነበረ እግዚአብሔር ድማ ንኢያሱ ምሳኻ እየ ኢሉ ኣብ ልዕሊ ህዝቡ ነቢይን መስፍንን ኣመሓዳሪ ንክኸውን ሸሞ ቅዱስ ኢያሱ ድማ ሰለይቲ ልኢኹ ንባሕሪ ዮርዳኖስ ከፊሉ ንህዝቢ ኣሳጊሩ ናይ ኢያሪኮ ቀጽሪ 7 ጊዜ ዘይሩ ብሓይሊ እግዚአብሔር ኣፍሪሱ ናይ ኢያሪኮ ነገሥታት ኣጥፊኡ ንህዝቡ ምድረ ርስቲ ኣውረሰ ናይ ገባኦን ሰባት ኣድሕነና ኢሎም ኣብ ዝለኣኹሉ ጊዜ ንግስተ አሞኔዎንን ምእንቲ ክዋጋእ ቅዱስ ኢያሱ ወፀ ነቶም ጉሩማት ነገሥታት ብናይ ፈጣሪኡ ሓይሊ ብጾርን ብተኣምራትን ስዒሩ ናይ እግዚአብሔር ስም ኣኽበረ በታ ዕለት እውን ን12 ነገደ እስራኤል ርስቲ ከካፍል ከሎ ንፀሓይ ብገባኦን ንወርሒ ድማ ብቆላተ ብኤሎም ሸለቆ ኣቆመ ኣህጉራት ምስካይ ናይ መማሕፀኒ ከተማታት ፈለየ ነቢይን መስፍንን ኮይኑ ህዝቡ ን40 ዓመታት ኣገልገለ ኣብ መጨረሽታ ድማ ንህዝቡ ከምዚ በሎም ኣነን ቤተይን ንእግዚአብሔር ኢና ንምልኽ ኢያሱ 24 ንስኹም ከ በሎም ንሶም ድማ ንሕና እውን ከመኻ ኢና በልዎ ነዚ ምልክት ምእንቲ ክኸውን ድማ 3 ገጽ ዘለዋ ሓወልቲ ኣብ ማእኸሎም ኣቆመ ንሳ ድማ ናይ ቅድስቲ ድንግል ማርያም ምሳሌ እያ እታ ሓወልቲ 3 ገጽ ከም ዘለዋ እመቤትና እውን ብ3 ወገን ብነፍሲ ብስጋ ብልቦና ድንግል እያ ከምኡውን ብ3 ወገን ካብ ሃልዮ ካብ ነቢብ ካብ ገቢር ሓጢያት ንጽህት እያ ነዚ እዩ ኣብ ባህርያቆስ ሓወልተ ስምዕ ዘኢያሱ ናይ ኢያሱ ናይ ምስክር ሓወልቲ ንስኺ ኢኺ ክብል ዘመስገና ዓብይ ነቢ ኢያሱ ካብ ግብፂ ካብ ዝወፁ ኣብ 80 ዓመት ካብ ዝውለድ ድማ ኣብ 120 ዓመቱ መጽሓፍ ቅዱስ ኣብ 110 ዓመቱ ይብል ኣብ ማእከል ወገናቱ ዓሪፉ ኣብ ናይ ያዕቆብ መቃብር ተቐብረ እስራኤል ድማ ን30 መዓልቲ በኸይሉ በረኸቱ ይሕደረና ቅዱስ ዮሐንስ ወንጌላዊ ኣምላኽና መድኃኒና ኢየሱስ ክርስቶስ ኣብ ቅዱስ ወንጌሉ ከም ዝነገረና ኣብ መንግስተ ሰማያት ዓብይ ሰብ ወንጌላዊ ዮሐንስ እዩ እዚ ቅዱስ ሐዋርያ ካብ ዘብዴዎስን ካብ ማርያም ባውፍልያ ተወሊዱ ኣብ ኣካባቢ ገሊላ ዓብዩ ገና ኣብ ግብዝንኡ ንመድኃኒ ዓለም ተኸቲልዎ እዩ ቅዱስ ዮሐንስ ንጎይታ ቅድሚ ኩሎም ሐዋርያት ተኸቲልዎ እዩ ብወልሓንቲ ምኽንያት ድማ ካብ ጎኒ ጎይታ ኣይፍለን ነበረ ስለ ንጽህናኡን ጽቡቕ ናይ ፍቕሪ ሕልናኡን ህፃን ከሎ ብኣሕዋቱ ሐዋርያት ሞገስ ከፍ ዝበለ እዩ ንጎይታና ስጋብ እግረ መስቀል ብምኽታሉ ንድንግል እመቤትና ድማ ተቐቢሉ እዩ ምስ እመቤትና ድማ 15 ዓመታት ተቐሚጡ መዝገበ ምስጢር ኮነ ኣሽንኳይ ካብ ደቂ ሰብ ካብ ልዑላን መላእኽቲ ከማን መዓርጉ ዝዓበየ ኮነ ሰብ እንተበቕዐ ንመላእኽቲ ክርኢ ይከኣለ እዩ ንቅዱስ ዮሐንስ ግን መላእኽቲ ክርእይዎ ይኸብዶም ነበረ ካብ ወገን ፍጥረት ድሕሪ ኣደ ብርሃን ቀጺሉ ክቡር ንስ እዩ እዚ ቅዱስ ድሕሪ ናይ ጎይታና መድኃኒናን ኢየሱስ ክርስቶስ ዕርገት ና 70 ዓመታት ኣብዚ ዓለም ክነብር ከሎ
ዝበዝሐ ግዚኡ ዘሕልፎ ኣብ ኤፌሶን ኣከባቢ እዩ። ነቶም ህዝቢ ናብ ክርስትና ንምምጻእ ብኣፉን ብመጽሓፍን ደኺሙ እዩ። 3 መልእኽትታት ራእይን ወንጌልን ጽሒፉሎም እዩ። ህይወት ስለ ዝሰበኸሎም ንሶም ግን ብዙሕ ኣሳቐዮሞ እዮም። ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርግናኡ ወሪድዎ እዩ። ንሱ ግን ብትዕግስቱ ገንዘቡ ገይርዎም እዩ። ኣዴና ቤተ ክርስቲያን ንቅዱስ ዮሃንስ ወንጌላዊ ክትጽውዖ ከላ ከምዚ ትብሎ፣ ወንጌላዊ፣ ሐዋርያ፣ ሰማዕት ዘእንበለ ደም አቡቀለመሲስ ምስጢራት ዝረአየ ታኦሎጎስ ነባቤ መለኮት ወልደ ነጎድጓድ ደቀ መለኮት ወምስጢር ፍቁረ እግዚእ ርእሰ ደናግል ናይ ደናግል ሓለቓ ቁጽረ ገጽ ዘረፈቀ ውስተ ህጽኑ ለኢየሱስ ኣብ ጎኒ ጎይታ ዝቕመጥ ንስር ሰራሪ ልዑለ ስብከት ምድራዊው መልአኽ ዓምደ ብርሃን ሐዋርያ ትንቢት ቀርነ ቤተ ክርስቲያን ኮከበ ከዋክብት በዛ ዓለት እዚ ቅዱስ ሐዋርያ ካብ ኣድኡ ማርያም ባውፍልያ ካብ ኣቦኡ ዘብዲዎስ ምውላዱ ቤተ ክርስቲያን ትምህር። ኣብ ልዕሊ ቅዱስ ዮሃንስ ተሓደረ ናይ እመቤትና ድንግል ማርያም ናይ ኣደ ወዳን ፍቕሪ ኣብ ልዕለና እውን ይሕደር። ኣሜን። ናይ ሴት ህያውነቱ ናይ ሕዝቅኤል ድማ በረኸቱ ይሕደረና። ኣሜን። ኣባ ሙሴ ጳጳስ እስራኤላዊ ክኾኑ ከለዉ ድሕሪ ኣቡነ ሰላማ ሊቀ ጳጳሳት ቀፂሎም ዝመፁ ናይ ሃገርና ኢትዮጵያ ጳጳስ እዮም። ፍጹም ገዳማውን ትጉህን በዓል ነዊሕ ዕድመ ጻድቅ እውን እዮም። ገዳሞም ኣብ ውሽጢ ወሎ እኳ እንተሃለወ ዘካሪ ዝሰኣነ ይመስል። መናንያን ናይ ዕለት እኳ ዝቐምስዎ ስኢኖም ክሽገሩ ከለዉ ምምልካት ብጣዕሚ እዩ ዘሐምም። በረኸት ቅዱሳን ምስ ኩላትና ይኹን። እግዚአብሔር ድማ ስለ ጸሎቶም ይቕረ ይበለልና፣ ብጸሎቶም ይምሓረና። አሜን። መስከረም 4 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኢያሱ ወልደ ነዌ ነቢይን መስፍንን፣ ቅዱስ ዮሃንስ ወንጌላዊ ልደቱ፣ ቅዱስ ዘብዲዎስና ማርያም ባውፍልያ ወለዱ፣ አባ መቃርስ ሊቀ ጳጳሳት፣ አባ ሙሴ ጳጳስ። ወርሓዊ በዓላት ቅዱስ እንድርያስ ሐዋርያ፣ ቅድስቲ ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት። ሕጂ ኸዓ ንእግዚአብሔር ፍርሕዎ፣ ብፍጽምናን ብእምነትን አገልግልዎ። ነቶም ኣብ ክንየው ርባን ኣብ ግብፅን ኣቦታትኩም ዘገልግልዎ ዝነበሩ ኣማልኽቲ ኣግልስዎም፣ ንእግዚአብሔር ድማ ኣገልግልዎ። ንእግዚአብሔር ምግልጋል ክፉእ ኮይኑ እንተተረኣየኩምሲ ንመን ከም ተገልግሉ ነቶም ኣቦታትኩም ኣብ ክንየው ርባ ዘገልግልዎ ዝነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ። ኣነን ቤተይን ግና ንእግዚአብሔር ኢና እነገልግል። ኢያሱ 24 ፍቕዲ 14። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። አሜን። ዝነጠበ ዝጐደለ ብኣፈ ቅዱሳን ትጉሃን መላእክት ይተኣርመለይ። አሜን።